መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ሃገር ከም ሃገር ንቕድሚት ዘሰጉም ብኣውርኡ እቲ ንሳ ትውንኖ ስነ ኣእምራዊ ቃውማ እዩ። ድልዱል፣ ብግዜን መድረኻትን ዝፍጠሩ ተረኽቦታት ገጢሙ ኣብ ረብሕኡ ዝቕይር ንቑሕ ሕብረተሰብ ክኸውን ሕረ። እዚ ግን ብትምኒት ጥራሕ ዝብጻሕ ክሳዕ ዘይኮነ፣ ቀጻሊ ናብዮትን ክንክን የድልዮ። ነቕ ዘይብል ስነ ኣእምራዊ ቃውማ ክሕይል እንተኾይኑ፣ ንክብርታቱ ብደቂቕ ዝፍትሽ ክኸውን ይሕረ። ክብርታቱ ኣዳቒቑ ዘጻረየ ሕብረተሰብ ዝሓሸት ሎሚ ፈጢሩ ትስፍውቲ ጽባሕ ይሃንጽ። ኣብ ታሪኹ ምዕሩይ ርድኢት ዝወነነን ኣብ መጻኢ ንጹር ራእይ ክውንን ከኣ ይኽእል። ንኹሎም እቶም መርኣያታቱ፣ ትእምርታቱን ሕላጋታቱን ክጠብቆም፣ ክፍትሾም፣ ምስኦም ጥቡቕ ቅርበተ ስምዒት ክኹስኩስ ከኣ ግድን ይኸውን። ትርጉሞም ኮነ ዝሓቕፍዎም መልእኽታት ነጺሉን ኣጣሚሩን ክመሚ እውን ግባእ። ንኡስ ካልኢት፣ ካልኢት፣ ደቂቕ፣ ሰዓትን መዓልታትን ጸብጺብና ኣብ ምዱብ ግዜና ተረኺብና ኣለና። ዝኸበርኩም ተኸታተልትን ተሳተፍትን መደብ መንእሰያት፣ ከም ኣካልን መቐጸልታን ንጥፈታትና ንሎሚ እውን ዝተፈላለዩ ትሕዞና ሒዝና ኣብ ልሙድ ግዜና ተራኺብና ኣሎና። ምሳና ጽንሑ፣ ምሳኹም ኣለና። ሰናይ ምክትታል። ምምልማል መንእሰይ ይጽንሓለይ ዘይበሃሎ ኣገዳሲ ዕማም። ዝለዓለ ሃብቲ ናይ ሓንቲ ሃገር እንታይ እዩ ዝብል ሕቶ፣ ኣብ ኩሉ ሃገራትን ሕብረተሰባትን ሓደ ሓበራዊ መልሲ ክህልዎ ግድነት ኣይኮነን። ንዓና ንኤርትራውያን ግና እቲ ዝለዓለ ሃብትና ዓቕሚ ሰብና እዩ። ኤርትራዊ ሰብ፣ ኣውራ ኸኣ መንእሰይ ወለዶ፣ ኣብ ታሪኽ ናይዛ ሃገር ዘለዎ ኣበርክቶ ዕዙዝ እዩ። ብሓጺሩ፣ ከም ሃገርን ህዝብን ህላዌናን ቀጻልነትናን ዝረጋገጽ በቲ ኣብዛ ሃገር እነፍርዮ መንእሰይ እዩ። ሓደ ካብቶም ቀንዲ ኣዕኑድ ስነ ሓሳብ ህዝባዊ ግንባር ወሳኒ ግደ ሰብ ዝብል ሰረተ እምነት እዩ። ነቲ ዝድፈር ዘይመስል ዝነበረ፣ ክሳዕ ዓንቀሩ ዓጢቑ ንጥፍኣትና ዝነቐለ እምባ መግዛእቲ ዓነውነው ኣቢሉ ዝሰዓረ ሓይሊ ኤርትራውያን ከኣ ኣብዚ መሰረታዊ መርሖ እዚ ዝተነድቀ እዩ። ሰብ ግን እንታይ ዓይነት ሰብ? ጸላእትና እውን እኮ ካባና ዝተዓጻጸፍ ብዝሒ ዘለዎ ዓቕሚ ሰብ ኣሰሊፎም ነዮም ክገብጡ ሓኾት ኢሎም። ናይ ሰብ ተራ ወሳኒ ክኸውን ኣብ ብዝሑ ዘይኮነስ ኣብ ዓይነቱ ምስ ዝምርኮስ እዩ። ምስጢር ዓወት ብረታዊ ቃልስና ኣብቲ ንሓደ ዕላማ ንነብሱ ረሲዑ ዝተወፈየ ተጋዳላይ ሰብ እዩ ዘሎ ክንብል ከለና፣ ብኣውርኡ ናይቲ ዓንዲ ሕቖ ናይቲ ሰውራ ዝኾነ ውዑይ ሓይሊ መንእሰይ ዘነጻጸረ እዩ። ሕመረት ታሪኽ ብረታዊ ቃልስና ታሪኽ መንእሰያት እዩ። ኤርትራዊ መንእሰይ ዝመጸ እንተመጸ ድምብርጽ ከይበሎ፣ እምባን ኩርባን ተጊሩ ቀንዴል ናጽነት ከብርህ ከይደቀሰ ሓዲሩ። ኣብ ዓለም እቲ ዝኸበረ ልግዐ ንእስነቱ ከይበቐቐ ንሃገሩ ሂብዋ። ዝተመንዝዐ ክብሪ መሊሱ ባንዴራ ተኺሉ። ትንፋስ ሃገር ዘርእዩ። ገና ኸኣ መሪሕ ተራ ሒዙ ይቕጽል ኣሎ። ናይ ድሕሪ ሰውራ መንእሰይ ቀንዲ ሓላፍነት ነቲ ብኣያታቱ መንእሰያት ሰውራ ዝተኣታተወ ነገራውን መንፈሳውን መብጽዓ ብብቕዓት ምፍጻም እዩ። ፍትሕን ራህዋን ዝዓሰላ ኣብ ገዛእ ኣብራኻ ደው ኢላ እትኸይድ ሃገር ንምህናጽ እቲ ፈለማ ዝስራዕ ንቑሕን ንዕላምኡ ዝተወፈየ መንእሰይ ምህናጽን እዩ። መጻኢ ከም ሃገርን ህዝብን ብምህናጽ ክብርታት ሰውራ ክወርስን ብባህሉን ታሪኹን ዝኾርዕን ንሃገራዊ መንነቱ ዝከላኸልን መንእሰይ ብምልማል እዩ ዝወሓስ። እቶም ኣብ መስርሕ ብረታዊ ቃልስና ዝተጠርዩ ናይ ተወፋይነትን ቅድሚ ኩሉ ንሃገርካ ምስርዓን ዝሕመረቶም ብሉጻት ክብርታትና ናብዚ ሓድሽ ወለዶ እንተዘይተሰጋጊሮምን እንተዘይሰሪጾምን መጻኢና ውሑስ ኢልና ክንዛረብ ኣይንኽእልን ኢና። ናይ ሎሚ ኤርትራዊ መንእሰይ ኣብዘን ዝሓለፋ ናይ ናጽነት ዓመታት ዘርኣዮ ሃገር ናይ ምህናጽን ምውሓስን ተወፋይነት ብዙሕ ትንተናን ረኣዩለይ ስምዑለይን ዘድልዮ እውን ኣይኮነን። ኣብ ውሽጢ እዘን ዝሓለፋ ናይ ምክልኻል ልኡላውነት ዓመታት ኣብ ውዑይን ኣብ ዝሑልን ኣትዮም ሃገር ከድሕኑን ክሃንጹን ዝኸኣሉ ኣሽሓት መንእሰያት ተመልሚሎም ኣለዉ። እዚ ከም ውሽጢ መርገም ጸላእትና ዘሎ ምረቓ ክንወስዶ ከኣ ንኽእል ኢና። ካብ ማንም ከይተጸበየ ፋሕተርተር ኢሉ ብርእሰ ተኣማንነት ክሰርሕን ሃገሩ ከማዕብልን ዝኽእል መንእሰይ ዘይብላ ሃገር ቀጻልነታን ምዕባሌኣን ውሑስ ክኸውን ኣይከኣልን እዩ። ኣብ ክንዲ ናብ እንዳማቱ ዘቋምት፣ ብዛዕባ ሃገሩን ሕብረተሰቡን ዝሓስብን ዝመራመርን፣ ብስም ዘመናውነት ምስ ዘዝነፈሰ ማዕበል ባህሊ እናተገፍዐ ዘይከይድ መንእሰይ ዝወነነት ሃገር ምህናጽ ቀሊልን ኣብ ሓጺር ግዜ ዝትግበር ኣይኮነን። እዚ ማለትና ግና መስርሕ ምውርራስ ከም ሓደ ዘይሕኮር ገደል ክውሰድ ኣይግባእን። እኳ ደኣ ኣብ መስርሕ ምምልማል ሓላፍነታዊ መንእሰይ ሰጒምና ዘለና መንገዲ ኣቃሊልካ ዝረአ ኣይኮነን። መጻኢና ማዕረቲ ዝኸፈልናዮ ክቡር ዋጋ ዘተኣማምንን ውሑስን ንምግባሩ ደቂስና ንሓድረሉ ጉዳይ ኣይኮነን። ነዚ ክውን ንምግባርን ህዝብን መንግስትን ኤርትራ ብቐጻሊ ይሰርሕሉ ኣለዉ። ኣብ ውሽጢ ሃገርን ወጻእን ዝርከቡ መንእሰያት ብጻዕሪ መንግስትን ብውልቆምን ኣብ ዝተፈላለየ ዓውድታት ቀሲሞሞ ዘለዉ ሞያ ኣብ ንኸዶ ዘለና መስርሕ ሃገራዊ ህንጸት ዝህልዎ ተራ ቀሊል ኣይኮነን። ኣብዚ ክንፈልጦ ዘለና ኣገዳሲ ነገር መስርሕ ምውርራስ ንሓደ ሸነኽ ጥራሕ ዝምልከት ሓላፍነት ዘይምዃኑ እዩ። እዚ ዘለናዮ ናይ መሰጋገሪ መድረኽ ኣውራስን ወራስን ሓሓላፍነቶም ከልዕሉ ብማዕረ ዝሕተትሉ እዋን እዩ። ዜርካ ዜርካ እቲ ዕላማ ምምልማል ብኹሉንትንኡ ብቑዕ ዝኾነ ዓይነታዊ መንእሰይ እዩ። እቲ ሕቶ፣ ሕቶ ሎሚ ጥራሕ ዘይኮነስ መንጸፍ መጻኢ እውን ስለ ዝኾነ። ጎበዛይ ፈልሲ ገድሊ፣ ውዳቕ መኽዘን ዓቕሊ፣ እሙን ዋልታ ሃገር፣ ድሉው ጽኑዕ ማእገር፣ ብማዕበል ዘይጽወር፣ ሳማኻ ዘይዕየር፣ ወንበር ሙሉእ ልቢ፣ እሙን ወዲ ህዝቢ። ህላወ ናጽነት ኣባና፣ ህላወና ኸኣ ኣብኣ እዩ። ትርጉም ናጽነት ንብዙሓት ሊቃውንቲ ዘረብረበ እዩ። ሓደን ንኹሉ ዝዕግብ ትርጉም ዘይተረኽበሉ ምኽንያት ከኣ ብብዙሕ ካልእ ረቋሒታት ዝጽሎን ምስ ኩነታት እቲ ትርጉም ዘናድየሉ ዘሎ ወገን ዝተኣሳሰር ምዃኑ እዩ። ስለዚ ኣድማሳዊ ትርጉም ዋላ እንተሃለዎ፣ ነፍሲ ወከፍ ህዝቢ ምስ ታሪኹ ዝነቅል ውሁብ ኩነታቱ ዝተኣሳሰርን ክብርን ትርጉምን እዩ ዝህቦ። ንዓና እምበኣር ትርጉም ናጽነት ምስ ሰብኣዊ ክብርታትናን መንነትናን ብቐጥታ ስለ ዝተሓሓዝ፣ ናጽነትና ብውልቅን ብሓባርን ህላወና ማለት እዩ። ናጽነትና ከም ኩሉ ሰብ ማዕረ ደቂ ኣዳም ክንቆጽርን ሰብኣዊ ክብርና ከነስተማቕርን ዘኽኣለና፣ ካብ ኣብ ትሕቲ ካልኦት ዝሓድሩ ግዙኣት ናብ ሃገራዊ መንነት ዘለዎም ዜጋታት ዘስገረና እዩ። ካብዚ ሓቂ እዚ ብምንቃል ከኣ፣ ንናጽነት እንህቦ ክብርን ትርጉምን ኣዝዩ ዕዙዝ ይኸውን። ናጽነት ከም ጥዕና እዩ። ተነፊጉካ ወይ ተሓሪሙካ ምስ ዝጸንሕ እዩ ዝያዳ መቐረቱ ዝርድኣካ። ኣብ ታሪኽና ባርነትን መግዛእትን እንታይ ከም ዝመስሉ ኣጸቢቕካ ካብ ምፍላጥ፣ ንናጽነት እቲ ልክዕ ምስሉ ንርዳእ ኢና። ንናጽነት እንህቦ ክብሪ ማዕረ ክንደይ ዓቢ ምዃኑ፣ እቲ ስለ ናጽነት ዝተቓለስናዮን ዝኸፈልናዮን ዋጋ ዘለኣለም ዝነብር ምስክር እዩ። ብልጫ ሓቂ ሓንሳእ ምስ በልካያ ምድግጋማ ዘየድሊ ምዃኑ እዩ። ሓሶት ግን ተኣማንነት ንምፍጣር ዘየለ ጻዕሪ ስለ ዝሓትት ምድግጋም የድልዮ። ሓቂ ግን ሓንቲ እያ። ስለዚ እዩ ዝኸውን ብዛዕባ ክብሪ ናጽነትናን ንዕኡ ዝተኸፍለ ዋጋን ኣብ እንዛረበሉ ለላዕላዩ ጠቓቒስና ሸፈፍ ኢልና ንሓልፍ። እዚ ግን ኩሉ ግዜ ቅኑዕ ክኸውን ኣይክእልን። ሽሕ እኳ ተጨባጢ ውጽኢት ዝረኸብናሉን ዘየማትኣናን ሓቂ እንተኾነ፣ ሓቂ ተዛማዲ ስለ ዝኾነ ክንደጋግሞን ኣዕሚቑና ክንሓተሉን የድሊ። ከምቲ ፍላስፋታት ዝብልዎ፣ ሓቂ ካብ መን ትወጽእ፣ ንመንን ኣብ ከመይ ኩነታትን እዩ ትበሃል። ብፍላይ ምስ ታሪኽ ወለዶታት ዝተኣሳሰር ሓቂ ኣብ እንዕለለሉ፣ ዝቕጽል ወለዶታት ጽኑዕ ሓቂ ኣብ ምልክት ሕቶ ዝኣቱ ሞጎት ክመስል ስለ ዝኽእል ደጋጊምካ ምብርሁ ኣድላዩ እዩ። ንህላወ ናጽነትና ሞጎትን ትንታኔታትን ዘየፍቅድ ነባሪ ሓቂ ዝገብሮ ባዕሉ እቲ ህላወና እዩ። ክንህሉ እንተኾይንና ናጽነት ሕርያና ዘኽብር ህላወ እዩ። ናጽነት ሕርያና ኸኣ ከም ህዝብን ሃገርን ከምቲ ባዕልና ዝሓረናዮ ንዓና ይምእማኣና እዩ ዝበልናዮ ህይወት ክህልወና ኣብ ምኽኣል እዩ ዘንጸባርቕ። ካብ ገዛእ ርእስና ዝነቅል ሓሳብ ዝነበዮ መጻኢ፣ ብናይ ገዛእ ርእስናን ውሳነን ጻዕርን እንበጽሖ ሸቶ ክሳብ ዝሃለወና ናጽነትና እዩ ዝህሉ። እዚ ኸኣ ብቐንዱ ኣብቲ ንመንነትና ዘለና መረዳእታ እዩ ዝምርኮስ። መን ምዃንና፣ ኣብ ከመይ ዝበለ ማሕበራዊ ቁጠባዊ ደረጃ ከም ዘለና፣ ነዚ ዘለና ደረጃኸ ካበይ ብምምቃልን ብኸመይ በጺሕናዮ፣ ኣብ ከመይ ዝበለ ኣቃውማ ዘለዎ ዓለማዊ ስርዓት ከም ዘለና ልክዕ መረዳእታ ምስ እነማዕብል፣ ህላወናን ህላወ ናጽነትን ክልተ ገጻት ናይ ሓደ ሳንቲም ምዃኑ ይበርሃልና። ከም ህዝብን ሃገርን ክሳብ ዝሃለና፣ ናጽነትና ህያው እዩ ክንብል ከለና፣ ንስለ ህላወ ናጽነትና ዘድሊ ዘበለ ንምምላእ ድልዋት ኢና ማለት እዩ። ንሕና እንተዘየለና፣ ናጽነትና የለን ጥራይ ዘይኮነስ፣ ናጽነትና እንተዘየለ እውን ንሕና ከም ዘየለና ምዃኑ እዩ። ህላወ ነገራዊ ኣይኮነን። ሃለዋት ሰፊሕ መረዳእታ ዝጠልብ ሓሳባዊ ኣምር እዩ። ኩሉ እቲ ነገራዊ ዓለም ነዚ ኣምር ንምግልጋል ዝተጣራቐመን ካልኣዊ ደረጃ ዝሕዝን እዩ። ስለዚ፣ ስለ ህላወ ናጽነትና ዘድሊ ዘበለ ነማልእ ኢና ክንብል እንከለና፣ እቲ ቁርብነት ኣብ ኣእምሮን እምነትን ክኸውን ኣለዎ። ሓደ ካብቲ ቀንዲ ናጽነት ክትህሉን ተኸቢራ ክትነብርን ዘድልያ ኸኣ፣ ዕቑባ ዝኾና ማሕበረ ቁጠባውን ፖለቲካውን ስርዓት ምህናጽ እዩ። ኣብ ኩሎም እቶም ብሃገር ደረጃ ዝጸልዉና መዳያት ህይወት ዘተኣማምን መሳርዕ ክንሃንጽ ወሳኒ እዩ። ንሎምን ጽባሕን ዘይተተሓማሚ፣ ተመሊስና ነንሕድሕድና ከም ዘይንወቅስ ዝገብር ትካላዊ ኣሰራርሓ ምህናጽ፣ ንናጻ ህላወና ነባሪ ትርጉም ዘልብስ እዩ። ሓንሳእ ከም መበገሲ ዘቖምናዮም ናይ ተሓታትነት ኣገባባት በብመድረኹ ምስ ግዜ እናኸለስናዮ ክንቅጽል የኽእለና። ታሪኽ ሰንሰለታዊ ስለ ዝኾነ፣ ድልዳለ ሰንሰለት ከኣ ብድመር ድልዳለ ኩለን ቀለቤታቱ ስለ ዝዕቀን፣ ናይ ሎሚ መንእሰይ ወለዶ እታ ቀዳሞት ክቡር ዋጋ ከፊሎም ዘረከቡና ናጽነት ኩሉ ዓይነት ብድሆ ትጻወር ክንገብራ እዋናዊ ሓላፍነት ኣሎና። ንናጽነትና እንኸፍሎ ዋጋ ኣባና በጺሓ እትድልድልን እትሕይልን እምበር፣ ኣባና በጺሓ እትልሕልሕን እትምርትን ቀለቤት ታሪኽ ከም ዘይትህሉ ዘረጋግጽ ክኸውን ኣለዎ። መቓልሕ ኩሉ ዓይነት ሕቶታት ዝጻወርን ድምጺ መልስታቱ ኣበሪኹ ዘቃልሕን ናጽነት ባርነቱ ፍጹም ንዘረባን ትንታነታትን ሃጓፍ ኣይሓድግን። ሰረት ህላወ ናጽነትና ግብሪ ስለ ዝኾነ፣ ቀጻልነት ነባርነቱ እውን ብግብሪ ኢና እነረጋግጾ። ኩሉ እቲ ስለ ህላወ ናጽነት እንብሎን እንገብሮን ስለ ህላወና ምዃኑ እምበኣር፣ ናጻ ህላወና ብናጻ ውሳነታትና ከም ዝረጋገጽ ብምግባር ፈጸምትን ኣተግበርትን ክንከውን ይግባእ። ከመይሲ፣ ምትግባር ስለ ዝኽእል፣ ምኽኣል ከኣ ዝያዳ ስለ ዘግብር። ገንዘብ ዓራት ደኣ እምበር ድቃስ ኣይገዝእን እዩ ክበሃል ሰሚዕና ንኸውን። ንትርጉምን ዋጋን ገንዘብ ብዙሕ ተባሂሉ ገና እውን ይቕጽል ኣሎ። ገንዘብ ካብ ኣብ ምቕባሉ ኣብ ምሃብ እዩ እቲ ቀንዲ ምንጪ ዕግበቱ እውን ይበሃል። ነዚ ተናኽፍ ዝስዕብ መደብ ሚካኤል እያሱ ኣዳልዩ ኣሎ። ገንዘብን ሓጎስን። ዝያዳ ብልጫኻ እቲ ትውንኖ ዘይኮነ፣ እቲ እትልግሶ እዩ። ቢል ጌትስ። ሓያሎ ሰባት ገንዘብ ሓጎስ ክገዝእ ከም ዘይክእል ክዛረቡ ወይ ክጽሕፉ ኣጋጢምና ኣለዉ። ብርግጽ ከኣ ሓቆም እዮም። ብገንዘብ ሓጎስ ከቶ ኣይረኽቡን እዮም ማለት ግን ኣይኮነን። ብገንዘብካ ካብ ዕዳጋ ሓጎስ ክትሽምት ኣይትኽእልን ኢኻ። ንኻልኦት ሰባት ብገንዘብካ ምሕጋዝ ግዳ ሓጎስ ክትረክብ ከም እትኽእል ዘጠራጥር ኣይኮነን። ብኻልእ ይኹን ብወረ እንፈልጦም ብገንዘቦም ንጽጉማት ዝልግሱ ሰባት ክሳብ ክንደይ ሕጉሳት ከም ዝኾኑ ኣዕሪና ንፈልጥ ኢና። ምእንቲ እዚ፣ ዋላ እኳ ሳምሶናይት ምሉእ ገንዘብ ሒዝካ ሓጎስ እትሽምተሉ ዕዳጋ እንተዘይሃለወ፣ ገንዘብካ ንኻልኦት ሰባት ብምክፋል ዓቢ ሓጎስ ክትረክብ ትኽእል ኢኻ። ብዘይካ ገንዘብ፣ ኣብ ካልእ ዓይነት ልግሲ እውን እቲ ኩነት ሓደ እዩ። ንኣብነት፣ ወለንታዊ ዕዮ ምብርካት፣ ንስድራ ቤትካ ወይ ጎረባብትኻ ኣለይ መለይ ምባል፣ እዚኦም ብተዘዋዋሪ ሓጎስ እዮም ዘምጽኡልካ። እዚ ውጽኢት ልግሲ ዝኾነ ሓበራዊ ዓወት ኣብ ካልእ መዳይ ጽቡቕ ህላወ ወይ ዌልቢንግ ከም ጥዕና፣ ምውጋድ ቅዛነት፣ ዕላማ ኣብ ህይወት፣ ውልቃዊ ዕቤት ከማን ይሰርሕ እዩ። ስግንጢርነት ልግሲ ኣዝዩ ኣገዳሲ ኣመት እዩ ዘለዎ። ልግሲ በቲ ልሙድ ኣካይዳ ስነ ቁጠባ ማለት ብትንታነ ጠቕመ ዋጋ፣ ኮስት ቤነፊት ኣናላይሲስ፣ ዝምራሕ ኣይኮነን። እኳ ደኣ በንጻሩ እዩ ዝምራሕ። ለጋሳት ሰባት ዝያዳ ካልኦት ሰባት ብምርባሕ እዮም ንገዛእ ርእሶም ከማዕብሉ ዝጽዕሩ። ለጋሳት ሰባት ንገዛእ ርእሶም ንኻልኦት ብምውፋዮም መሊሶም ዝስውዱ። ንኻልኦት ሰባት ብምሕላይ እቶም ለጋስ ኢዶም ዝዝርግሑ ኣብ መጠረሻ ኣብ ዓይነት ህይወቶም ጽቡቕ ዕቤት እዮም ዘመዝግቡ። እቶም ሕጉሳት ክኾኑ፣ ጽቡቕ ጥዕና ከስተማቕሩ፣ ዕላማ ዘለዎ ህይወት ክመርሑ ዝደልዩ ሰባት ነዚ ስግንጢርነት ልግሲ ብዝግባእ ክርድእዎ ጽቡቕ እዩ። ካብ ስግንጢርነት ህይወት ብዙሕ ኢና እንምሃር። ልዕሊ ንቡር ገንዘብ ንኸነዋህልል፣ ንብረት ንኹምር፣ ክቡራት ነገራት ንኽንገዝእ ኣብ ዘይጭንቀትና ክንወድቕ የብልናን። ኣብ ስግንጢርነት ህይወት እንነብረሉ መዳይ ሃሰው ክንብል ይግባእ። ንዘለና ጸጋ ምስ ካልኦት ኣብ ምክፋል ንፉዓት ክንከውን ጽቡቕ እዩ። ብኡ መንጽር ከኣ ዝያዳ ሕጉሳትን ጥዑያትን ኣብ ህይወትና ዕላማ ዘለና ንኸውን። እዚ ጽቡቕ ሓሳብ ጥራይ ኣይኮነን፣ ማሕበራዊ ስነ ፍልጠታዊ ጭብጢ ዘለዎ እውን እዩ። ዕላማ ናይ ዝኾነ ትምህርቲ ንሓድሕድና ንኽንተሓጋገዝ ዝድርኽ ክኸውን ይግባእ። ኢማ ጎልድማን። ልቦና ክንሰንቕ፣ ናይ ኣመላኻኽታና ዓንኬል ክሰፍሕ እንተኾይኑ፣ ንሓፈሻዊ ንባብና ዘዕብዩ ዝተፈላለዩ ኣነቓቓሕቲ ዛንታታት ይጎንፉና እዮም። ነዚኦም ብዕትበት ተመልኪትና ኣብ ረብሓና ክንቅይሮም ከኣ ይግባእ። ነዚ መበገሲ ብምግባር ሱዚ ብርሃም ሓንቲ ኣነቓቓሒት ዛንታ ቀሪባትና ኣላ። ኣደ ሰለስተ ውሉዳት እየ። ኣምላኽ ይመስገን፣ ደቀይ ምሂረ ኣብ ዝብጻሕ ኣብጺሐ፣ ሓዳሮም እውን ከም ዝገብሩ ገይረ እየ። መቸም ዕድመ ጎያያ እዩ። እርጋን ኣርኪብኒ ክሰንፍ እውን ጀሚረ። ድሕሪ ደቀይ በዓል ቤተይ እውን ስለ ዝሞተ፣ ድኻም እውን ተወሲኾ ሓገዝ ዘድልየሉ ግዜ ኣርኪቡ። ኣብዚ ግዜ እዚ ገዛይ ገዲፈ ምስ ደቀይ ኮይነ ዝተረፋኒ ግዜይ ምስኦም ምስ ደቆምን ከሕልፎ ወሰንኩ። ንሰለስቲኦም ደቀይ እውን ጸዊዐ እዚ ሓሳብ ኣካፈልክዎም። ንሶም እውን ካብ ናይ ኣደ ፍቕሪ ዝተበገሰ ኣነ እየ ዝወስዳ፣ ኣነ እባ ተበሃሃሉ። ነንሕድሕዶም ክሳብ ምኩርራይ ድማ በጽሑ። ኣነ እውን ቅድሚ ምስ መን ምዃነይ ምውሳነይ ናቶም ፍቓድ ዘይኮነ ናይ ኣንስቶም ድሌት እውን ስለ ዘገድስ ሓደ ሓሳብ ሓሰብኩ። ናብቲ በኹሪ ወደይ ከይደ እውን ሓንቲ ለይቲ ሓደርኩ። ንሰይቲ ወደይ እውን ኣብዚ ሰዓት ቅድሚ ምድቃሰይ መድሃኒት ዝውሰድ ስለ ዘለኒ ማይ ክተምጸለይ ነገርኩዋ። ኣምጻትለይ ድማ። እቲ ማይ ክሰትዮ ዘይኮነ ነቲ ዘዳለኽዎ ፈተና መፈተኒ እዩ ነይሩ። ንግሆ ምስ ኮነ ነታ ሰይቲ ወደይ ዘምጸታ ማይ ኣብቲ ደቂሰሉ ዝነበርኩ ኣፍሰስክዎ እሞ ንሰይቲ ወደይ ጸዊዐ ከይተረድኣኒ ሽንቲ ከም ዝሞለቐኒ ምስ ይቕሬትኡ ነገርክዋ። ክተጽርዮ እውን ሓበርክዋ። ሰይቲ ወደይ ግን ካብ ትጽቢተይ ወጻኢ ሓረቐትን ነደረትን። ኣብቲ ገዛ እውን ክትርእየኒ ከም ዘይትደሊ ነገረትኒ እሞ ንወደይ ከይነገርኩ ናብቲ ካልኣይ ኣበልኩ። ኣብቲ እንዳ ካልኣይ ወደይ እውን ብተመሳሳሊ እዚ ገበርኩ። ሰይቲ ወደይ ካብታ ቀዳመይቲ ብዝኸፍእ ክሳብ ክትሃርመኒ ትደሊ ብዙሕ ኣጉባዕብዐትን ሓረቐትን። ሕጂ እውን ንወደይ ከይነገርኩ ናብቲ ሳልሳይ ወደይ ኣምራሕኩ። ኣብ እንዳ ሳልሳይ ወደይ ምስ ኣተኹ ሰይቲ ወደይ ብጽቡቕ ክብረትን ፍሕሹው ገጽን ተቐበለትኒ። ኣዝያ እውን ተኸናኸነትኒ። ኣነ እውን ጸዊዐ እቲ ዘዳለኹላ ፈተና ከም ዝሓለፈት ኣዝየ ሕጉስቲ ምዃነይ ነገርክዋ። ነቲ ዝሓለፈ ኩሉ ነገር ድማ ኣዕለልክዋ። ንሳ ግን ኣመና ሓዘነት። ኣነ እውን ኩሉ እቲ ሓቂ ዘርዚረ ድሕሪ ምንጋር ነተን ካልኦት እውን ተመሳሳሊ ፈተና ከም ዝገበርኩለንን እቲ ምላሸን እውን ዝኸፍአ ምንባሩን ሓበርክዋ። ሓደ መዓልቲ እውን ንኹላቶም ኣኪበ ኩሉ እቲ ሓቂ ነገርክዎም። ኩለን ድማ ተደፊኤን ይቕሬታ በላኒ። ሓደ መዓልቲ ዕድሚኤን ምስ ከደን ንሳተን እውን ከምዚ ነገር ከጋጥመን ምዃኑ ነጊረ ይቕረ በልኩለን። ንሳተን እውን ተረዲእወን ብግብረን ሓፈራን ሓዘናን። እሞ ደቀየ፣ ጽባሕ ንግሆ ዕድመ ምስ ወሰኽክን እርጋን ምስ ኣርከበ እዚ ሎሚ እትገብሮ ንዓበይቲ ሓገዝ ፈጣሪ እውን ከምታ ግብርኽን ሓጋዚ ክፈጥረልክን እዩ። ንስኹም እውን ደቀይ፣ ሎሚ ትገብርዎ ሓገዝ ጽባሕ ናባኹም እያ እሞ ዓበይቲ ሓግዙ ደኣ። ግጥሚ፣ ሓጺር ዛንታ፣ ድራማ፣ ስዲ ንባብ ወዘተ ኣብ ናይ ስነ ጽሑፍ ጅር ካብ ዝሕቆፉ ባእታታት እዩ። ብዛዕባ ጸሓፊ ሓጺር ዛንታ ዘድህስስ ዝስዕብ ትሕዞና መለስ ንጉሴ ኣዳልይዎ ኣሎ። ኣጸሓሕፋ ሓጺር ዛንታ። ኩሉ ግዜ ብዛዕባ ሓጺር ዛንታ ክለዓል እንከሎ ኣብ ጸሓፍቲ ፍርሂ ይረአ እዩ። እቲ ፍርሂ ሓጺር ዛንታ ኣብ ኣጸሓሕፍኡ ኣዝዩ ብዙሕ ትንታኔታት ዝወሃቦ ምዃኑ እዩ። ብዝሒ ቃላቱ ካብ 1000 ክሳብ 10,000 ዝብሉ ጸሓፍቲ ክህልዉ እንከለዉ፣ እቲ ኣሃዝ እንታይ ማለት ምዃኑ ክበርሃሎም ዘይከኣለ ጸሓፍቲ ድማ ክጭነቑ ይረኣዩ። ሓጺር ዛንታ ብብዝሒ ቃላት ዘይኮነስ ብቴክኒክ እዩ ዝብሉ ምስ መጹ ድማ፣ እቲ ቴክኒክ ወይ ሜላ እንታይ እዩ ዝብሉ ጸሓፍቲ እንደገና ይግረሙ። ሓጺር ዛንታ ማለት ሓጺር ታሪኽ ህይወት ማለት ኣይኮነን ምስ ተባህለ እውን ግር ዘብል እዩ። ሓጺር ዛንታ ካብ ኖቭልን ካልኦት ጽሑፋትን ዝኸበደ እዩ እናተባህለ፣ ንገሊኦም ጸሓፍቲ ሓጺር ዛንታ ማለት ክሳብ ሸውዓተ ቀርኑ እንስሳ ኮይኑ ዝስምዖም ኣዝዩ ኣፍራሂ እዩ። ሓጺር ዛንታ ኣብ ውሑዳት ቆጽሊ ወረቐት ዝውዳእ ዛንታ ዘይምዃኑ እውን ብዙሕ ግዜ ይንገር እዩ። ገጸ ባህርያቱ ቁጡባት፣ ፍጻመ ዛንታ ካብ 24 ሰዓት ተዘይነውሐ ይምረጽ፣ ካብ ቀንዲ ቴምኡ ክወጽእ የብሉን፣ ጓል መንገዲ ዘየድልዮ፣ ንኡሳን ቴማታት ክውገዱ ይግባእ። ግድን ኣድለይቲ ንኡሳን ቴማታት እንተጓኒፎም ኣዝዮም ክሓጽሩን ናብቲ ቀንዲ ቴማ ብቐጥታ ክኣትዉን ይምከር፣ ወዘተ ዝብሉ ገለ ካብ ረቋሒታት እዮም። ሓጺር ዛንታ ከምቲ እተባህለ ኣዝዮም ረቀቕቲ ሜላታት ዝሓትት፣ ንሓንቲ ናይ ህይወት ፍጻመ ጥራይ ኣልዒሉ ብዕምቆት ዝገልጽን ዝጽሕፍን እዩ። ሓጺር ዛንታ ብዙሓት ፍጻሜታት ኣብ ሓደ ዘቕርብ ኣይኮነን። ኣብ ሓጺር ዛንታ ካብ ከምዚ እዩ ዝበሃል፣ ከምዚ ማለት ኣይኮነን ዝብል ስለ ዝበዝሕ፣ ጸሓፍቲ ብፍላይ ጀመርቲ ብዛዕባ ትርጉም እንታይነቱ ክጭነቑ ይረኣዩ። ደቂ ሰባት ብባህሪኦም ኣብ ጽሑፍ ክኣትዉ እንከለዉ ዝበዝሑ ብግጥሚ እዮም ዝጅምሩ። ግጥሚ ቀልጢፉ ስምዒት ዝትንክፍን ብስምዒት ዝጸሓፍን ብምዃኑ ቀልጢፉ ስምዒት ዝሃርም እዩ። ይኹን ደኣ እምበር ብዙሓት ጸሓፍቲ ግጥሚ ከይጸሓፉ ደረስቲ ዝኾኑ እውን ኣለዉ። እዚኦም ጸሓፍቲ እዚኦም ብዕለታዊ መዘክር ምምዝጋብ ልምዲ ዘለዎምን ልብወለዳዊ ጽሑፋት እናንበቡ ስለ ዝዓበዩን እዮም። እቲ ቀንዲ ናይ ሓደ ጸሓፊ ብልሓት ተደሪኹ ክጽሕፍ እንከሎ እዩ። ብፍላይ ሓጺር ዛንታ ዝጽሕፍ ደራሲ ብዙሕ ብዛዕባ ሓጺር ዛንታ ክፈልጥን ሓጺር ዛንታ ከንብብን ይግብኦ። ብፍላይ ኣቦ ሓጺር ዛንታ ዝበሃል ኣልያን ፖ፣ ወሓለ ክኢላ ኣገራሚ መዛዘሚ ዝጥቀም ፈጣሪ ሓጺር ዛንታ ኦ ሄንሪ፣ ንሓጺር ዛንታ ውዒሉ ዝሓደረሉ ኣልያን ቸኮቭ፣ ብዕምቆት ንሓጺር ዛንታ ዝትንትንን ሩስያዊ ዶስቶቭስኪ ከምኡውን ማክሲም ጎርኪ ዛንታታቶም ምንባብ ሓጺር ዛንታ ክሳብ ክንደይ ሓያልን ሜላ ዝደልን ምዃኑ ክርዳእ ይኽእል። ንሓጺር ዛንታ ቴክኒካቱን ብልሓቱን ትርጉሙን ባህሎቱን ኣጸቢቕካ ከይፈለጥካ ሓጺር ዛንታ ብምንባብካ ጥራይ እውን ደራሲ ሓጺር ዛንታ ከብለካ ኣይክእልን እዩ። ነቶም ብልሓታትን ሜላታትን ፈሊጥካ ምስ ተንብቦም ግን ብልሓት ሓጺር ዛንታ ክስቆረካ ይኽእል። ሓደ ካብ ቴክኒካት ሓጺር ዛንታ ምልሰት ዝጥቀም ምዃኑ እዩ። ምልሰት ዝበሃል እቲ ዛንታ እናኸደ እንከሎ ንድሕሪት ተመሊስካ ትዝክረሉ ማለት እዩ። እዚ ሜላ እዚ ነቲ ሕጽረት ግዜ ምኽንያታዊ ክገብሮ ይኽእል። ምኽንያቱ ሓጺር ዛንታ ንሓንቲ ፍጻመ ኣዕሚቑ ዝጥምት ብምዃኑ ዝወስዶ ግዜ ፍጻመ ኣዝዩ ሓጺር እዩ። ነቲ ሓጺር ህሞት ከም ጠንቂ ዘበገሶ ንምእንፋት ምልሰት ምጥቃም የድሊ። ምልሰት ንባዕሉ ንኡስ ቴማ ብምዃኑ ክሓጽር ይድለ። ሓጺር ዛንታ ሓያል እዩ ክበሃል እውን በዚ መንጽር እዚ ክረአ እንከሎ እዩ። ካልእ ንሓጺር ዛንታ መንክር ዝገብሮ እቲ ናይ መፈጸምታ መዛዘሚ እዩ። ሓጺር ዛንታ ብኽፉት መዛዘሚ ክዕጾ ይኽእል ወይ እውን ብዕጹው መዛዘሚ ክዕጾ ይኽእል። ሓጺር ዛንታ ብዘይተጸበኻዮ ትዊስት ኢንዲንግ ክዕጾ ይኽእል ወይ እውን ብዘገርም ኣጋጣሚ ክዕጾ ይኽእል። ሓጺር ዛንታ ክውዳእ እንከሎ ኣብ ኣእምሮ ኣንበብቲ ካልእ ዛንታ ክጸፊ ክኽእል ኣለዎ እውን ይበሃል እዩ። እዚ ማለት እቲ ሓጺር ዛንታ ክውዳእ እንከሎ ኣብ ኣእምሮ ኣንባቢ ካልእ ዛንታ ይጥነስ ማለት እዩ። ብሓጺሩ ሓጺር ዛንታ ስንክሳር ዛንታ ክበሃል እዩ ዝግብኦ። ምኽንያቱ ጠለባቱ ብዙሕ እዩ፣ ቴክኒኩ ብዙሕ እዩ፣ ቁንቁኝኡ ብዙሕ እዩ፣ ጸሓፍቱ ድማ ውሑዳት እዮም። ሓጺር ዛንታ ክጽሕፍ እየ ኢልካ ብግርህና ዝጸሓፍ ኣይኮነን፣ ብዙሕ ድማ ክፍራህ የብሉን። ከም ኩሎም ዓሌታት ስነ ጽሑፍ ግን ቅጥዕን ኣገባባትን ኣለዎ። ቃላቱ ከም ግጥሚ ተመሪጾም ዝንደቑ እዮም። ገጸ ባህርያቱ ከም ድሌትካ ዘይኮኑስ ኣዝዮም ቁጡባት እዮም። ኣብ ሓንቲ ናይ ህይወት ፍጻመ ንኹሉ ህይወትካ ጸላዊ ዝኾነ ፍጻመ ዝትረኸሉ እዩ። ሓጺር ዛንታ ብቁጡብ ቃላት ሰፊሕ ዛንታ ማለት እዩ። ዳርጋ ግጥሚ እዩ ክበሃል እውን ይከኣል እዩ። ዝኸበርኩም ተኸታተልቲ መደብና፣ እምበኣር በዚ ከነቕርበልኩም ዝጸናሕና ትሕዝቶታትና ዕጉባት ክትኮኑ ሰብ ተስፋ ኢና። ቆጸራና ኣብ ተመሳሳሊ መደብ ብዝተፈለየ ትሕዝቶ እዩ ክኸውን። ክሳብ ሽዑ ሰናይኩም ብምትምናይ እንፍለየኩም ምሳኹም ዝጸናሕና ሱዚ ብርሃን፣ መለስ ንጉሰ፣ ድሌት ማቴዎስ፣ ሳሙኤል መንግስተኣብ፣ ከምኡውን ምስ ናይ ቴክኒክ ሰብ ሞያ ብርሃነ መሓሪ፣ ሳሌም ገብረሂወት፣ ኣቤል በርሀ ብምዃን ኢና። ሰላም።